መዓስ ደኣሉ እሞ ክርህወኒ። ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ካልኣይ ክፋል ዛንታ መዓስ ደኣሉ እሞ ክርህወኒ፣ ናሆም ካብቲ ኣትይዎ ዝነበረ መጻብቦ ብሓንቲ እሾኽ ጋባ ከም ዝደሓነ፣ እታ እሾኽ ግን ዋላ እኮ ተዕቑቦ እምበር ከቢድ ማህሰይቲ ከም ዘውረደትሉ፣ መሬት ምስ ወግሖ ጥሪት ናብ ጥቕኡ መጼን ሓደ ጓሳ እውን ኣብ ልዕሊኡ ገረብ ክቖርጽ ከም ዝጀመረን፣ ልዋም ብወገና ከም ሰባ መኪታ ኣብቲ ዝተደለየ ቦታ ከም ዝበጽሐትን ምስ ሄኖክ ከም ዝተዃረየትን፣ ወላዲኣ ኣቶ ኣስመሮም ንማይ ነፍሒ ከይዶም ደሃያ ምስ ሓተቱ ዘይተጸበይዎ መልሲ ረኺቦም ሰንቢዶም ንገዝኦም ከም ዝተመልሱ ተዓዚብና ነይርና። ሳልሳይ ክፋል እንታይ ኮን ክትብለና እያ? እስከ ትሕዝቶኣ ሓቢርና ንከታተል። ወላዲ ልዋም ኣቶ ኣስመሮም ብናህሪ መኪና እናዘወሩ ጎዳይፍ በጽሑ። መኪና ጠጠው ኣቢሎም ናብ ሻውዓይ መደበር ፖሊስ ክሕብሩ ወረዱ። ኣብ ኣፍ ደገ እቲ ቤት ማእሰርቲ ምስ በጽሑ ግን ተገምጢሎም ናብ መኪንኦም ተመልሱ። እንታይ ኢለ እየ ክሕብር? ባዕለይ ንጓለይ ንጓሓሉ ክህባ? እዚ ፈጺምካ ዘይከውን እዩ። ስቕ ኢልካ ምጽባይ ትሓይሽ። በቃ ይትረፈኒ። እንተኾነ ባዕላ ትምለሰኒ ትኸውን። ተዘየለ ድማ ደሓን። ኣምላኽ ይፈልጥ። ብዓቕሊ ምጽባይ ይሕሸኒ። ናብ መኪንኦም ደይቦም ንገዝኦም ኣምርሑ። ኣብ ገዛ ምስ ኣተዉ ግን ስእሊ ናይ ልዋም ሪኦም ሕንቕንቕ ክብሉ ጀመሩ። ድሕሪ በዓልቲ ቤቶም ምማታ ከም ሰበይቶም ጓሎም ዝርእይዋ እንኮ መማኽርቶም ልዋም ጥራይ እያ ነይራ። ንልዋም ብምሉእ ናጽነት እዮም ኣዕብዮማ። ከም ኣቦን ጓልን ጥራይ ዘይኮነ፣ ከም መሓዙት ኮይኖም እዮም ንዝመጾም ሽግራት ሓቢሮም ዝፈትሕዎ። ልዋም ክተማኽሮም ትጽቢት ነይርዎም። ካብ ጅቦኦም ነታ ደብዳቤ ኣውጺኦም እቲ ዝተጻሕፈ ናይ ልዋም ምዃኑ ኣረጋገጹ። ነተን ቃላት እውን ደጋጊሞም ተመላሊሶም ኣንበብወን። ገጾም ብንብዓት ተሓጽበ። ኣቲ ልዋም ጓለይ፣ ክንደይ ትጭክኒ፣ እረ ክንደይ ትሓስሚ፣ ከም ዝጽምወኒ እናፈለጥክስ። እዋይ ልዋም ጓለይ፣ ልዋም ጓለይ በዲልክኒ። ወሊደ ከየማሙቕሲ ኩሎም ደቀይ ካብ ጎነይ ክርሕቑ። ኦ ፈጣሪ፣ ነዛ መቑነነይስ እባ በጃኻ ምለሰለይ። ናይቶም ካልኦት ስደለ ምኾነ ተቐቢለዮ እውን ነይረ። እዛ ሓንቲ ጓለይ ግን ናብ ጎነይ ምለሰለይ። ኣቶ ኣስመሮም ኮይኖሞ ዘይፈልጡ እዮም ኮይኖም። ዓቃል ሰብኣይ ክንሶም ሕጂ ግን ዓቕሎም ወዲኦም። ኣሕ ኢሎም ንብዓቶም ከዛርዩ ጀመሩ። ተሲኦም ነታ ገዛ ናይ ዓቕሊ ጽበት ዘወር በልዋ። ሃገርገር ዝብል ገዛ እንታይ መዓበሲ ብጽምዋ ትግረፈሉ። በይኖም ተዛረቡ። ቴሌፎን ኣልዒሎም ደጋጊሞም ናብ ልዋም ፈተኑ። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ። ቴሌፎኖም ደጋጊማ ኣድመጸት። ኣቶ ኣስመሮም ሕርቃኖም ምቁጽጻር ስኢኖም ለዓት ቴሌፎን ደርብዮም ናብ መደቀሲ ክፍሊ ከዱ። ናሆም ኣብታ ዝነበራ ደኒኑ በይኑ ኣስቀጠ። ወየ ሰብኣይ ነታ ኣብ ልዕሊኡ ዝነበረት ገረብ ቆሪጹ ኣውደቓ። እታ ገረብ ናብ ርእሲ ናሆም ወደቐት። ጃፍ ስለ ዝኾነ ግን ዝኾነ ማህሰይቲ ኣየውረደሉን። እታ ኣብ ልዕሊኡ ዝነበረት ጉንዲ እውን ተኸላኺላትሉ እያ። ናሆም ፈለማ ሰንቢዱ እኮ እንተነበረ፣ ደሓር ግን ከውሊ ከም ትኾኖ ገሚቱ ብመጠኑ ቀሰነ። እተን ከፍቲ እናጎየያ ናብታ ቆጽሊ መጺአን ክበልዓ ጀመራ። እቲ ጎሳ ካብኡ ርሒቑ ኳሕ ኳሕ ምስ በለ፣ ተመስገን ኣምላኽ ኢሉ ምስጋንኡ ንሰማይ ኣብጽሐ። እተን ከፍቲ በሊዐን ምስ ወድኣ ካብቲ ናሆም ዝነበሮ ቦታ ረሓቓ። ንሱ እውን ብታሕጓስ ተሰራሰረ። ናብ ጸጎጎ ምእላይን ተሃስያ ዝነበረት እግሩ ናብ ምድራዝን ኣተወ። ኣጋ ምሸት ኮይኑ መሬት ዓይኒ ምስ ሓዘ ካብቲ ዝነበሮ ተንሲኡ ነቲ ቆጽለ መጽሊ ኣልዩ ኣንፈቱ ናበይ ከም ዝኸውን ክርኢ ጀመረ። ናይቲ ሩባ ዛራ ንታሕቲ ክኸይድ ምስ ተዓዘበ ኣንፈቱ ናበይ ከም ዝኸውን ተረድኦ። በታ በትሩ ተደጊፉ ቀስ እናበለ ክጓዓዝ ጀመረ። ጸጸኒሓ ሸቕ ተብሎ ስለ ዝነበረት ግን እግሩ ዕንቅፋት ከይትኾኖ ስክፍታ ኣሕደረ። ካብታ ዛራ ማይ መሊኡ መድመይቲ ዝነበሮ ክፍሊ ኣካሉ ሓጺቡ ጉዕዝኡ ጀመረ። መራሒ መንገዲ ኣብ ዝወዓለ ውዒሉ ጽልምት ምስ በለ መጾም። ኩሎም ብሃንቀውታ ክጽበይዎ ስለ ዝጸንሑ ክእከቡ ግዜ ኣይወሰዱን። መራሒ መንገዲ ንኹሎም ቅርብ ቅርብ ክብሉ ከምቲ ልሙድ ሓበሬታ ክህቦም ከሎ ሰላም ድሕሪ ምሃብ ዘረብኡ ቀጸለ። ኣዕሪፍና ክንከውን ተስፋ ገብር። መንገዲ ክኸልል እየ ውዒለ። ጸገም ዘለዎ ኣይኮነን። ኣብ ዝደለኹሞ ከብጽሓኩም እየ። መንገድና ግን ዳርጋ ናብ ዝጸበበ ዕድላት እዩ ዝኸይድ ዘሎ። ማለተይ ወተሃደራት ዘለዎ ቦታ ክንሓልፍ ክንጅምር ኢና። ሓደራ፣ ኣራግጻ እግርና ከይተረፈ ብጥንቃቐ ክኸውን ኣለዎ። ንዓኹም ዝሓይሸ ዝነግረኩም ዘለኹ። ኣነ ምኩሐ ከይተሓዝ ፈሪሐ ኣይፈልጥን። ንዓኹም ክሕሸኩም ጥንቅቕ ተበልኩም ግን ጽቡቕ መስለኒ። ተዳሊኹም ትኾንኩም ንበገስ። ሓጸርትን ትርርትን ቃላት ተዛሪቡ ወደአ። ኩሎም ቅድሚት ቦታ ንምሓዝ ተቐዳደሙ። ሄኖክ ሓደ ካብቶም ኣብ ቅድሚት ቦታ ዝሓዙ እዩ ነይሩ። ልዋም ኣበይ ኣላ ፈጺሙ ኣይሓሰበላን። ነብሱ ብኸመይ ትውሕስ ደኣ እምበር፣ ብዛዕባ እታ ብዘይ ዕላማ ካብ ገዝኣ ዘውጽኣ ሰብ ፈጺሙ ይሓስብ ኣይነበረን። ልዋም ካብ ዝነበረቶ ተሲኣ ከም ኣመላ ደድሕሪ እቲ ካብኣ ዝሓሸ ወዲ ተሰርዐት። ነቕሎ ኮይኑ መሪሕዎም ክስጉም ጀመረ። ልዋም ኣእጋራ ይጓዓዙ፣ ንሳ ግን ብዛዕባ ገዲፋቶ ዝመጸት ወላዲታ ትሓስብ። ባባ ክምንትል እዩ ትብል። ተጋግየ፣ ስለምንታይ ዘይነገርክዎ ትብል። ልዋም ጓለይ፣ ንስኺ ኢኺ ህይወተይ እናበለኒ ግድፍ ከብሎ፣ እዋይ ክጭክን። ምዃን ናይ ኢደይ ረኺበ። ባባ ረጊምካኒ ዲኻ? ንብዓታ ንገጻ ሓሊፉ ናብ መሬት ከንጠብጥብ ጀመረ። ካብ ሓሳባ ዘበራብር እግራ ብእምኒ ተዓንቀፈት። ሃይ! ድምጺ ኣበሪኻ ስለ ዝተዛረበት ኣቓልቦ ብዙሓት ሰባት እያ ስሒባ። ንሳ ግን ቃንዛኣ ተጻዊራ ጉዕዞኣ ቀጸለት። እቲ ቀቅድሚኣ ዝነበረ ወዲ ምልስ ኢሉ፣ "ደሓን ዲኺ ሓፍተይ?" ድምጹ ከይስማዕ ብሕሹኽታ እዩ ሓቲትዋ። ንሳ እውን ናብኡ ቀሪባ ደሓን ኢላ መለሰትሉ። ክልቲኦም እናተዛረቡ ከለዉ ብቕድሚት ዝነበሩ ሰባት ኩሎም ናብ መሬት በጥ በጥ ክብሉ ጀመሩ። ልዋም ምስኣ ዝነበረን እውን ከም ሰቦም በጥ በሉ። ኣብ ፈለማ እንታይ ኣጋጢሙ ኣይተረድኦምን። ለምባዲና ብልዕሊኦም ክትበርህ ምስ ረኣይዋ ግን ብስንባደ ተበልዑ። ልዋም ኦሮማይ ተታሒዝና ማለት ኢላ ነብሳ ረሸሽ በላ። ለኾም እታ ፈሪሕዋ ዝነበረ እግሩ ምስ ምንቅስቓስ ቀስ ብቐስ ክትሃስሰሉ ጀመረት። ንሱ እውን ስጉምቱ ከቐልጥፍ ፈተነ። እቲ ዝጓዓዘሉ ዝነበረ ሩባ ግን ኣኻውሕ ስለ ዝነበሮ ዘሰጉም ኣይኮነን። ኣኻውሕ ሓሊፉ ሑጻ ክረክብ ከሎ ጉያ ወሲኹ ዝኸሰሮ ግዜ ይትክኦ። እቲ በረኻ ይትረፍ ንዘይትፈልጦ ሰብ ንትፈልጦ እውን ዘፍርሕ በረኻ እዩ። ዝኾነ ድምጺ ኣይነበሮን። ብዘይካ ድምጺ ናይ ለይቲ እንስሳ። ኣግራብ ንሕድሕዶም ዝተጠላለፉ ስለ ዝኾኑ ኣብ ዝበዝሐ ቦታታት ድንን ኢልካ ክትሓልፍ ኢኻ ትግደድ። ነኾም ጉዕዞኡ እናቐጸለ ሃንደበት ነቲ ሩባ ደው ኢሉ ኣስተውዒሉ ረኣዮ። መንገዲ ከም ዝተጋገየ እውን ተረድኦ። እቲ ሩባ እናበረኸ እዩ ዝኸይድ ነይሩ። ደው ኢሉ ኣጻብዕቱ ኣብ ኣፉ ገይሩ ተጋግየ ኣለኹ ማለት እዩ። ነዚ ቦታ ማይ ክድይቦ ኣይክእልን እዩ። ማይ ንታሕቲ ጥራይ ክኸይድ ዝኽእል መደምደምታ ገበረ። ነቲ ዝሓለፎ እንዳዘከረ ንድሕሪት ክምለስ ወሰነ። ተስፍኡ ብመጠኑ ተፈተነ። ናብታ ክልተ መስገደላት ዝሓለፈላ ድሕሪኡ ዝነበረት ቦታ ክምለስ ዕረ ጠዓሞ። ኣማራጺ ስለ ዘይነበሮ ግን በቲ ዝመጸሉ ተመልሰ። ንድሕሪት ነዊሕ እኮ እንተተመልሰ እታ ቀንዲ ሩባ ግን ክረኽባ ኣይከኣለን። ፍርሒ ተሰምዖ። ምስ ምሉእ ተስፍኡ እኮ እንተነበረ ኣብዛ እዋን ግን ውሽጡ ተመቓቐለ። ሓንቲ ጫሌዳ መንገዲ ረኺቡ ናበይ ከም ዘብል ሓርበቶ። ደው ኢሉ ግልጽልጽ እናበለ ኣብቲ ሩባ ደጋጊሙ ኾለለ። በትርኡ ካብ መንኮቡ ኣውሪዱ ኮፍ ኢሉ ሓንሳብ ተረጋጊኤ ጥሕነይን ማይን ሰትየ ረጊኤ ምድላይ ይሕሸኒ ኢሉ ካብ ቦርስኡ ማይ ከውጽእ ሃሰስ ተበለ። እታ ማይ ዝሓዘት ናይ ሊትሮ ጓማ ክረኽባ ኣይከኣለን። ኣበይ ገይረያ ኢሉ ክዝክር ፈተነ። ክዝክራ ግን ኣይከኣለን። ጎረርኡ ቃዕቃዕ ኢልዎ ስለ ዝነበረ ማይ ብዘይ ምርካቡ ደስ ኣይበሎን። እንታይ ደኣለይ ዝገብሮ ኢሉ ከምዛ ዕንቁ ዝጠፍኦ ነታ ማይ ዝነበራ ቦርስኡ በብሓደ ክደልያ ጀመረ። ሳልሳይ ክፋል ዛንታ መዓስ ደኣሉ ክርህወኒ ኣብዚ ትዛዘም። ራብዓይ ክፋል ጽባሕ ናይ ምሸት ክትቀርበልና እያ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና።